ብሪክ ወረን ተጻሒፉ ብፓስተር ሚካኤል አብርሃ ፍረ እተተርጉመ ብዕላማ እትምራሕ ህይወት አንባቢ ክብረት በረኸት መበል 26 መዓልቲ ብፈተና ምዕባይ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገስ ሰብኣይ ብፁዕ እዩ። ያዕቆብ 1:12 ፈተናታተይ ኣብ መለኮታዊ ጉዕዞይ መምህራነይ ኮኑ። ማርቲን ሉተር ኩሉ ፈተና ሰናይ ንኽትገብር ደገ ዝኸፍት ዕድል እዩ። ኣብቲ ንመንፈሳዊ ዕቤት ዘሎ ጉዕዞ ነቲ ክትከደሉ ዝግባእ ቅኑዕን ግጉይን ኣረኣእያ ከይብርሃልካ ከም ዝጠቕመካ እንተተረዲእካዮ ዋላ እቲ ብሰይጣን ዝመጽእ ፈተና እውን ወይ ቴምፕቴሽን ከይተረፈ ኣብ ክንዲ መዐንቀፊ እትስጉመሉ እምኒ እዩ ዝኸውን። ፈተና ምርጫ እዩ ዘቕርበልካ። ቀንዲ ዕላማ ናይቲ ፈተና ንዓኻ ክጥፍእ ሰይጣን ዝጥቀመሉ መሳርሒ እኳ እንተኾነ እግዚኣብሔር ክትዓብየሉ ክትጥቀመሉ እዩ ዝደልየካ። በቲ ዘጓንፈካ ፈተና ኣብ ክንዲ ሓጢኣት ሰናይ ነገር እንተጌርካ ብባህርያት ክርስቶስ ኢኻ ተዓቢ ዘለኻ። ነዚ ክትርዳእ እቲ ባህርያት ክርስቶስ ክትፈልጥ ይግባእ። ሓደ ካብ ዝዓበየ መግለፂ ባህርያት ክርስቶስ እቲ ፍረ መንፈስ እዩ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ ወይ ሰላም፣ ዓቕሊ ወይ ትዕግስቲ፣ ለውሃት ወይ ልግሲ፣ ሕያውነት፣ እምነት ወይ እሙን ምዃን፣ ህድኣት፣ የኣኽለ ንምባል ወይ ርእስኻ ምግታእ እዩ። ነዚ ከምዚ ዝመሰለ ዝጻረሩ ሕጊ የልቦን። ገላትያ 5:22-23 እዘን 9 ባህርያት እዚኣተን መቐጸልታ ነቲ ዓብዪ ትእዛዝን ንክርስቶስ መግለጽን እየን። ጎይታና የሱስ ፍጹም ፍቕሪ፣ ሓጎስ፣ ሰላም፣ ትዕግስትን ካልኦት ፍረታትን ኣብ ገዛእ ርእሱ እዩ ዘለዎ። እምበኣር ፍረ መንፈስ ምፍራይ ንክርስቶስ ምምሳል እዩ። እሞ ኸደኣ መንፈስ ቅዱስ ከመይ ገይሩ እዩ ነዘን 9 ፍረታት መንፈስ ኣባኻ ዘፍርየን? ሽዑ ንሽዑ ድዩ ኣባኻ ዝፈጥሮ? ሓደ መዓልቲ ንጎም ስትንሳእካ ከይተረዳእካዮ እዘን ባህርያት እዚኣተን ኣብ ህይወትካ ዲኻ ርኢኻየን? ኣይፋሉን። እዚ ተረዳእ። ኩሉ ሳዕ ፍረ ቀስ ኢሉ እዩ ዝዓብን ፍረ ዘይፍርን። እዛ እትቕጽል ምልእቲ ሓሳብ ሓንቲ ካብተን ክትመሃርን ዘድልያ ኣገደስቲ መንፈሳዊ ሓቅታት እያ። እግዚኣብሔር ነዘን ባህርያት እዚኣተን ኣብ ህይወትካ ምእንቲ ከይንጸባርቓ እቲ ኣንጻራዊ ዝኾነ ባህርያት ክትገብር እውን ክፍትነካ ብምፍቃድ ህይወትካ ክዓቢ እዩ ዝገብሮ። ኩሉ ሳዕ ምዕባለ ባህርያት ዕድል ዝኸፍተልካ ምርጫን ፈተናን ዘጠቓልል እዩ። ንኣብነት እግዚኣብሔር ገለ ዘይፍቅሩ ሰባት ኣብ መንጎናን ከባቢናን ብምንባር ፍቕሪ ክንመሃር ይገብረና። ንዘፍቅሩኻ ሰባት ምፍቃር ናይ ፍቕሪ ባህርያት ዘድልዮ ኣይኮነን። እግዚኣብሔር ናብኡ ምስ መጻእና ኣብ እዋን ሓዘን ሓቀኛ ሓጎስ ክህልወና ይገብር። ባህታ ኣብ ናይ ወጻኢ ኩነታት ዝውከል እዩ። ሓጎስ ግና ኣብ ምስ እግዚኣብሔር ዘሎካ ርክብ እዩ ዝውከል። እግዚኣብሔር ንሓቀኛ ሰላም ኣብ ህይወትና ኣብ እዋን ሕንፍሽፍሽን ምድንጋርን ኣባና ክፍጸም ብምፍቃዱ እምበር ነገራት ከምቲ ንሕና ዝመደብናዮ ብምፍጻሙ ኣይኮነን ኣባና ዘይማዕብሎ። ሰብ ግሩም ዝኾነ ዕራርቦ ፀሓይ ብምርኣይ ወይ ብዕረፍቱ ብምዝንጋዕ ኣብ ሰላም ዘሎ ክመስሎ ይኽእል እዩ። ግናኸ ኣብ ዘጨንቕን ዘሕፍርን ኩነታት ንእግዚኣብሔር ብምእማንና ኢና ሓቀኛ ሰላም እንመሃር። ከምኡ እውን ንነዊሕ ክንጽበ ክብተኽ ዝቐረበ ሓይልን ኣብ ዘይጓንፈና እዋን ኢና ዓቕሊ ወይ ትዕግስቲ እንመሃር። እግዚኣብሔር ምእንቲ ክንመርጽ ክድግፈና ናይ ኩለን እተን ፍረታት ኣንጻራዊ ኩነታት ክኸውን ይጥቀም። ክፉእ ክትገብር ከይተፈተንካ ከለኻ ሰናይ ከም እትገብር ከተረጋግጽ ኣይትኽእልን ኢኻ። ኣብዘይ እሙን ክትከውን ዝገብረካ ፈተና ከይተፈተንካ እሙን ምዃንካ ከተረጋግጽ ኣይትኽእልን ኢኻ። ተኣማንነት ዘይቅኑዕ ክትከውን ኣብ እትኽእለሉ እዋን እዩ ዝህነጽ። ትሕትና ንትዕቢት እንቢ ክትብላ ከለኻ እያ እትዓቢ። ርእስኻ ምግታእ ወይ የኣኽለ ንምባል ከኣ ተስፋ ዘቑርጽ ነገራት ከይቀላቐለካ ከሎ እያ እትምዕብል። ስለዚ ንፈተና ክትዕወት ከለኻ ብዝያዳ ንክርስቶስ ትመስል ኣለኻ። ፈተና ብኸመይ ይዓዪ? ፈተና ሰይጣን ኩሉ ሳዕ መጻኢ ነገራት ክትጽበዮ ምዃንካን ግዜ ከም ዝወስድን እዩ ዘርእየካ። ሰይጣን ካብ ፍጥረት ኣዳምን ሄዋንን ኣትሒዙ ሓደ ዓይነት ሜላታትን ስትራቴጂን እዩ ዝጥቀም ዘሎ። ኩሉ ፈተናታት ሓደ መገዲ እዩ ዝስዕብ። ስለዚ እዩ ሐዋርያ ጳውሎስ ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ ኣነ ንገለ ይቕረ ኢለ እንተኾይነ
ብዛዕባኹም ኣብ ቅድሚ ክርስቶስ ይቕረእ ኢለ እየ እምበኣርሲ ነቲ ይቕረእ እትብልሉ ኣነ እውን ይቕረእ እብለሉ ኣለኹ። ካልኣይ ቆሮንጦስ 2 ፍቕዲ 11 ዝበለ ካብ መጽሓፍ ቅዱስ ፈተና ሰይጣን ኣብ ኣዳምን ሄዋንን ከምኡውን ንጎይታና የሱስ ዝተጠቕመሉ 4 መገድታት ከም ዝስዕብ ክንመሃር ኢና። ቀዳማይ መገዲ ፈተና ሰይጣን እቲ ኣብ ውሽጥኻ ዘሎ ድሌት የድልዮ እዩ። እቲ ድሌትካ ከም ሕነ ምፍዳይ ወይ ንኻልኦት ኣብ ትሕቲኻ ምእታው ዝዕላምኡ ሓጥእ ድሌት ወይ ከዓ ከም ክትፍቀርን ብኻልኦት ተቐባልነት ክትረክብን እሞ ባህ ክብለካ ዝደሊ ግቡእ ድሌት ክኸውን ይኽእል እዩ። ፈተና ሰይጣን ሓደ እኩይ ድሌት ክትገብር ዝደፋፍእ ወይ እውን ግቡእ ዝኾነ ይኸውን ግናኸ ብግጉይ መገዲ ወይ ከዓ ኣብ ግጉይ እዋን ዝፍጸም ሓሳብ ኣብ ኣእምሮኻ ምስ ኣቐመጠ እዩ ዝጅምር። መብዝሕትኡ እዋን ኣቋራጭ መገድታት ናብ ፈተና ዘእትዉ ስለ ዝኾኑ ኩሉ ሳዕ ኣቋራጭ መገዲ ካብ ምጥቃም ተጠንቀቕ። ሰይጣን ከምዚ ይብለካ፣ እዚ ግቡእካ እዩ፣ ሕጂ ክትረኽቦ ኣለካ። እዚ ዘሐጉስ ዘጸናንዕ ወይ ከዓ ጽቡቕ ክስማዓካ ዝገብር እዩ። ፈተና ኣብ ከባቢና ከም ዘሎን ካብ ከባቢና ከም ዝመጸናን ይመስለና ይኸውን። እግዚኣብሔር ግና ኣብ ውሽጥና ከም ዘሎ እዩ ዝነግረና። ውሽጣዊ ድሌት እንተ ዘይብልካ በቲ ፈተና ኣይትሰዓርን ኢኻ። ኩሉ ሳዕ ፈተና በእምሮኻ እምበር ኣብ ከባቢኻ ኣይኮነን ዝጅምር። ጎይታና የሱስ ከምዚ ኢሉ ኣሎ፣ ካብቲ ውሽጢ ልቢ ሰብ ክፉእ ሓሳብ ይወፅእ እዩ እሞ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅለት፣ ቅንኣት፣ ፀርፊ፣ ኩርዓት፣ ዕሽነት። እዚ ኩሉ ክፉእ ካብ ውሽጢ እዩ ዝወፅእ፣ ንሰብ ከዓ የርክሶ። ማርቆስ 7 ካብ 21 ክሳብ 23 ያዕቆብ እውን ከምዚ ኢሉ እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ይኮነን? ያዕቆብ 4 ፍቕዲ 1 እቲ ካልኣይ መገዲ ፈተና ጥርጥር እዩ። ሰይጣን እግዚኣብሔር ብዛዕባ ሓጢኣት ዝብሎ ክንጠራጠር እሞ እዚ ብርግጽ ጌጋ ድዩ ክንብል ክገብረና እዩ ዝጽዕር። ብርግጽ እግዚኣብሔር ከይትገብርዎ ኢሉና ድዩ? እቲ ኣይትግበርዎ ዝብለና ዘሎ ንኻልኦት ሰባት ወይ ንኻልእ እዋን ዝምልከት ዶ ኣይኮነን? እግዚኣብሔር ክንሕጎስ ኣይደለይናን ድዩ? መጽሓፍ ቅዱስ ከምዚ ኢሉ የጠንቅቕ፣ ኣሕዋተይ ካባኻትኩም ሓደ እኳ ካብቲ ህያው ዝኾነ እግዚኣብሔር ዘርሕቕ እኩይን ዘይኣምንን ልቢ ከይህልወኩም ተጠንቀቑ። ዕብራውያን 3 ፍቕዲ 12 ሓድሽ ትርጉም። ሳልሳይ መገዲ ጥበራ እዩ። ሰይጣን ሓቂ ክዛርብ ዘይክእል ስለ ዝኾነ እዩ ንሓሶት ኣቦኣ ዮሃንስ 8:44 ተባሂሉሉ ዘሎ። ንሱ ዝነግረኩም ነገር ወይ ፈጺሙ ዘይሓቂ እዩ ወይ ከዓ ፍርቂ ሓቂ እዩ። ሰይጣን ነቲ እግዚኣብሔር ኣብ ቃሉ ዝበሎ ምእንቲ ክትክኦ እዩ ሓሶት ዝዛረብ። ከምዚ ከዓ ይብል፣ ኣይትመውትን ኢኻ፣ ከም እግዚኣብሔር ጥበበኛ ክትከውን ኢኻ፣ ክትዕወተሉ ኢኻ። ዝርእየካ ሰብ ስለ ዘየሎ ዝፈልጥ የልቦን። እዚ ንሽግርካ ክፈትሖ እዩ። ድሓር ከዓ ኩሉ እንዲ ዝገብሮ ዘሎ እዚ እኮ ንእሽቶ ሓጢኣት እዩ ወዘተ። ግናኸ እታ ንእሽቶ ሓጢኣት ከም ዘይረአ ጥንሲ ሓደ እዋን ክትቅላዕ እያ። ራብዓይ መገዲ ዘይምእዛዝ እዩ። ስለዚ ብኣእምሮኻ ትጻወት ከም ዘለኻ ኣይትዘንግዕ። እቲ ከም ሓሳብ ዝጀመረ ነገር ናብ ተግባር ይውለድ። ኣዒንትኻ ናብቲ ክትገብሮ ዝደሌኻ ነገር የትኩራ። ሓሶት ሰይጣን ኣሚንካ ናብቲ ያዕቆብ ከይተኣትዎ ዘጠንቀቐካ ነገር ተኣቱ። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ድሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቱም ፍቑራት ኣሕዋተየ ኣይትስሓቱ። ያዕቆብ 1 ካብ ፍቕዲ 14 ክሳብ 16 ኣብ ፈተና ምዕዋት። ፈተና ከመይ ገይሩ ከም ዝሰርሕ ምፍላጥ ኣዝዩ ሓጋዚ እዩ። ክትዕወተሉ እንተ ኮይንካ ግና ክትስዕቦ ዘለውካ ሓደ ስጉምታት ኣሎ። ቀዳማይ ነጥቢ ነቲ ዝቐርብ ምፍርራህ ኣይትቀበሎ። ብዙሓት ኣመንቲ ፈተና ክዕወትሉ ከም ዘይክእሉ እናመሰሎምን ገበን እናተሰምዖምን በቲ ናይ ሓሳብ ፈተናታት ይፈርሑን ይሰናበዱን እዮም። ስለ እተፈተኑ ጥራሕ ሕፍረት ይስምዖም። እዚ ከዓ ንዕቤት ብግቡእ ዘይምርድኦም እዩ። ካብ ፈተና ዘውፅእ ዕቤት የልቦን። ሓደ እዋን ፈተና ከም ናእዳ ክትቆፅሮ ትኽእል ኢኻ። ካብ ቀደሞም ናቱ ስለ ዝኾኑ ሰይጣን ነቶም እኩይ ተግባሩ ዝገብሩ ዘለዉ ሰባት
ክፍትኖም ኣየድልዮን እዩ። እኩይ ፈተና ምልክት ሰይጣን ከም ዝጸልኣና እዩ እምበር ናይ ድኻምን ዓለማውነትን ምልክት ኣይኮነን። ከምኡ እውን እኩይ ፈተና ኣብ ዝወደቐት ዓለም ንነብር ከም ዘሎና ዘርኢ ንቡር ሰብኣዊ ናብራ እዩ እሞ ብእኡ ተስፋ ኣይተቑረፁ ወይ ኣይትሰንብዱ። ፈተና ዘይተርፍ ምዃኑን ፈጺምካ ከተጥፍኦ ከም ዘይትኽእልን ኣርጊጽካ ፍለጥ። መጽሓፍ ቅዱስ ተፈቲኑ ምስ ወፀ ያዕቆብ 1:12 በለ እምበር እንተ ተፈተንኩም ኣይበለን። ሐዋርያ ጳውሎስ ከምዚ ኢሉ ይመኽረና፣ ሰብ ክጸሮ ዘይክእል ፈተና ኣይበጽሓኩምን እዩ። ኣምላኽ እሙን እዩ እሞ ምስ ፈተናኹም ምጽዋሩ ምእንቲ ክትክእሉስ መውፅኢ ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ቀዳማይ ቆሮንጦስ 10:31 ክትፍተን ሓጢኣት ኣይኮነን። ጎይታና የሱስ ተፈቲኑ ነይሩ፣ ግናኸ ፈጺሙ ሓጢኣት ኣይገበረን። ዕብራውያን 4:14-15 ፈተና ኣብ ተግባር ምስ ኣውዓልካዮ ጥራሕ እዩ ሓጢኣት ዝኸውን። ማርቲን ሉተር ከምዚ ኢሉ ኣሎ፣ ኣዕዋፍ ብልዕሊኻ ካብ ምንፋር ክትክልክለን ኣይትኽእልን ኢኻ፣ ግናኸ ኣብ ጸጉሪ ርእስኻ ሰፈረን ከይሰርሓ ክትክልክለን ትኽእል ኢኻ። ንሰይጣን ከዓ ሓሶት ከየቕርበልካ ክትክልክሎ ኣይትኽእልን ኢኻ። ነቲ ዘቕርበልካ ሓሳብ ከይትገብሮን ብእኡ ከይትመላለስን ግና ትኽእል ኢኻ። ነቲ ዘቕርበልካ ሓሶት ክትገብሮን ብእኡ ክትመላለስን ግና ትኽእል ኢኻ። ንኣብነት ብዙሓት ሰባት ኣብ መንጎ ስጋዊ ስሕበት ወይ ስጋዊ ርክብ ንምግባር ምልዕዓል ወይ እውን ትምኒት ዘሎ ርክብን ምትእስሳርን ብዙሕ ኣይፈልጡን እዮም። እግዚኣብሔር ንኹላትና ጾታ ክህልወና ገይሩ ኣሎ። እዚ ከዓ ሰናይ እዩ። ስሕበትን ምልዕዓልን ነቲ ኣምላኽ ዝሃበና ስጋዊ ጽባቐ ዘድንቕ ባህርያውን ብቕጽበት ዝመጽእን ውህበት እግዚኣብሔር እዩ። ግናኸ ትምኒት ደይ መደይ ኢልካ ከተተግብሮ እትደሊ ፍቓድ እዩ። ትምኒት ነቲ ስጋኻ ክትገብሮ እትደሊ ነገር ዘሎካ እተረጋግጸሉ ምርጫ እዩ። ብትምኒት ሓጢኣት ክትገብር ከይመረጽካ ክትሓስብን ክትለዓዓልን ትኽእል ኢኻ። ብዙሓት ሰባት ብፍላይ ከዓ ኣመንቲ ሰብኡት እቲ እግዚኣብሔር ዝሃቦም ናብ ደም ሓሊፉ ንናይ ኣካላት ህዋሳት ዘንቀሳቐስ ምስ ረኣዩ እሞ ክጥምትዎ እንተጀመሩ ዝተመነዩ ስለ ዝመስሎም ብምርኣዮም ዝሓፍሩን ገዛእ ርእሶም ዝኹንኑን ብዙሓት እዮም። ግናኸ ስሕበት ኣብኡ ክትነብርን ከተሰላሰሎን ክሳዕ እትጅምር ትምኒት ኣይኮነን። እዚ ተረዳእ። ብዝያዳ ናብ እግዚኣብሔር ብዝቐረብካሉ እዋን ብዝያዳ ሰይጣን ይፍትነካ። እታ ውሉድ ኣምላኽ ዝኾንካላ እዋን ሰይጣን ከም ርእሱ ዝተወቕዐ ጎልያድ ኣብ ልዕሊኻ ክዕገርግር እዩ ዝጅምር። ጸላኢኡ ስለ ዝኾንካ ንውድቀትካ እዩ ዝጽዕር። ሓደ እዋን ክትጸሊ ከለኻ ንሓሳባትካ ምእንቲ ክቕይርን ከሕፍረካ ኢሉ ገለ እኩይ ሓሳባት ናብ ኣእምሮኻ የምጽእ እዩ። በቲ ግና ሰይጣን ብጸሎትካ ከም ዝሰንበደን ኣዝዩ ከም ዝፈርሓካን ኣስተውዕል እምበር ኣይትሕፈር ወይ ኣይትሰንብድ። ከመይ ገይረ ከም ዝኣሓስብ ኢልካ ንገዛእ ርእስኻ ኣብ ክንዲ ምኾናን እዚ ካብ ሰይጣን ኣትኩሮኻ ንምውሳድ ዝተጠቕመሉ ምዃኑ ተረዲእካ ኣትኩሮኻ ናብ እግዚኣብሔር መለሶ። ካልኣይ ነጥቢ ዓይነት ፈተናኻ ፈሊጥካ ተዳለወሉ። ገለ ፈተናታት ነቲ ኩነታት ዝያዳ ካልእ ፈተናታት ዘነጽርዎ እዮም። ገለ ኩነታት በቲ ነገር ቀልጢፍካ ክትዕንቀፍ ይገብሩኻ እዮም። ገለ ከዓ ፈተና ከም ዘጋጠመካ እውን ኣይገልጹን እዮም። እቶም ናብ ምዕንቃፍ ዘይምርሑኻ ምስ ድኻምካ ዝተኣሳሰሩ ነገራት እዮም እሞ ኣስተውዕለሎም። ሰይጣን እውን ነዚኣቶም ይፈልጦም እዩ እሞ ከይብለጸልካ ተጠንቀቐሉ። እቲ ዘዕንቅፈካ ስለ ዝርድኦ ናብኡ ከይትወካ ዝከኣሎ እዩ ዝገብር። ሐዋርያ ጴጥሮስ ከምዚ ኢሉ የጠንቅቐና፣ ዲያብሎስ እቲ መጻረርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ። ቀዳማይ ጴጥሮስ 5:8 ንገዛእ ርእስኻ ከምዚ ኢልካ ሕተታ፣ ብዝያዳ ዝፍተነሉ እዋን መዓዝ እዩ? ኣበይነይቲ መዓልቲ? ኣበይነይቲ እዋን ናይ መዓልቲ? ከምኡውን ኣበይ እየ ብዝያዳ ዝፍተን? ኣብ ስራሕ ድየ? ኣብ ገዛ ድየ? ኣብ እንዳ ጎረቤት ድየ? ኣብ ናይ መዘናግዒ ቦታ ድየ? ኣብ ኤርፖርት ወይ ናይ ከተማ ሆቴል ድየ? ከምዚ ኢልካ እውን ሕተት። ብዝያዳ ክፍተን ከለኹ ምሳይ መን ኣሎ? መሳርሕተይ ድዮም ወይ መሳርሕተይ ድየን? ኣዕሩኽተይ ድዮም ወይ ድየን? ኣጋይሽ ድዮም ወይ ድየን? ነየናይ ክኸውን ከለኹ ድዩ? እንደገና እውን ከምዚ ኢልካ ሕተት፣ ብዝያዳ ክፍተን ከለኹ ከመይ ይስምዓኒ? ምናልባት ደኺምካ ከለኻ ወይ ንበይንኻ ከለኻ ወይ ክትጭነቕ ከለኻ ይኸውን።
ምናልባት ውን ክትጉዳእ ወይ ክትሓርቕ ወይ ክትጭነቕ ከለኻ ወይ ውን ክትዕወት ብመንፈሳዊ ልዕል ክትብልን ከለኻ ይኸውን። ስለዚ እቲ ናብ ፈተና ዘእትወካ ነገር ኣጸቢቕካ ኣለልዮ እሞ ብዝተኻእለካ መጠን ካብኡ ሓራ ክትከውን ተዳሎ። መጽሓፍ ቅዱስ ብምድግጋም ፈተና ክንጽበን ክንዳሎን ይነግርና እዩ። ማቴዎስ 26:41 ኤፌሶን 6:10-18 ቀዳማይ ተሰሎንቄ 5:6-8 ቀዳማይ ጴጥሮስ 1:13 4:7 ከምኡውን 5:8 ሐዋርያ ጳውሎስ ውን ከምዚ ኢሉ ንዲያብሎስ ስፍራ ኣይተሃብዎ ኤፌሶን 4:27 ጥበብካ መደብ ንፈተና የጉድሎ እዩ እሞ ምኽሪ ንጉሥ ሰለሞን ሰዓብ ንዕዮኻ መደብ ግበረሉ እትገብሮ ዘበለ ኩሉ ኸዓ ክቐንዓካ እዩ ንየማን ወይ ንጸጋም ኣይተግልስ ካብ ክፍኣት ረሓቕ ብመገዲ ቕንዕና ተመላለስ ምሳሌ 4:26-27 ሓድሽ ትርጉም ጎደና እቶም ቁንዓት ካብ እከይ መርሓቕ እዩ እሞ እቲ ንመገዱ ዝጥንቀቐላ ንነፍሱ ይሕልዋ ምሳሌ 16:17 ሳልሳይ ነጥቢ ደገፍ ኣምላኽ ከም ዘድልየካ ተረዳእ ወይ ድለ መንግሥተ ሰማይ ናይ 24 ሰዓት ናይ ሓደጋ ምልክታት ይረኣየላ እዩ። እግዚኣብሔር በተዘጋጥመካ ፈተነታት ደገፉ ክትደሊ ይጽበየካ እዩ። እግዚኣብሔር ከምዚ ይብል ብመዓልቲ ጸበባ ድማ ጸዋዕኒ ኣነ ኸናግፈካ እየ ንስኻ ውን ከተኽብረኒ ኢኻ መዝሙር 50:15 ነዚ ኣነ ኣዝዩ ቅልጡፍን ንጹርን ስለ ዝኾነ ከም ናይ ሓደጋ ቴሌፎን ምርካብ ሓስቦ ከምዚ ዝበለ ዓይነት ጸሎት ናይ ኣፈርከቡ ጸሎት እብሎ እዚ ጸሎት እዚ ኸዓ ኣብ ሓደጋ እየ ዘለኹ እሞ ርድኣኒ ነፍሳትና ኣድሕን Save Our Souls SOS ዝብል እዩ። ፈተና ምስ ኣጋጠመካ ምስ እግዚኣብሔር ቀስ ኢልካ ከተዘራረብ ጊዜ የብልካን ስለዚ ስቕኢልካ ኢኻ እተእዊ ዳዊት ዳንኤል ሐዋርያ ጴጥሮስ ሐዋርያ ጳውሎስን ካልኦት ብሚልዮናት ዝቝጸሩ ሰባትን ከይተረፈ ኣብ እዋን መከራ እዛ ናይ ረድኤት ጸሎት እዚኣ ጸልዮም ኣለዉ። መጽሓፍ ቅዱስ ጐይታና ኢየሱስ በቲ ቃልስናን ኩሉ ኣካይዳናን ስለ ዝድንግጸልና ኣውያትና ከም ዝስማዕ የረጋግጸልና እዩ። ጐይታ ልክዕ ከምቲ ንሕና ንሓልፎ ዘለና ፈተናታት እዩ ሓሊፉ ደጊም ብዘይ ሓጢኣትሲ ብኹሉ ከም ዝኸማና እተፈተነ እዩ እምበር ብድኻምና ክድንግጸልና ዘይኽእል ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ዕብራውያን 4:14-15 እግዚኣብሔር ኣብ ፈተናና ምእንቲ ክንዕወት ይጽበየና እንተልዩ እንታይ ኮይንና ደኣ ናብኡ ገጽና ዘይንምለስ ሓቂ ክንዛረብ እንተኾይንና ተዓወቲ ምዃንና ምእንቲ ኸነርኢ ሓደ እዋን ክንሕገዝ ኣይንደልን ኢና ጌጋ ምዃኑ እኳ እንተፈለጥና ክንፍተን ኢና እንደሊ ኣብቲ እዋን ፈተናና ካብ እግዚኣብሔር ንላዕሊ እቲ ንህይወትና ዝሓሸ ነገር ከም እንፈልጥ ይመስለና እዩ። ካልእ ግዜያት ከዓ ብዛዕባ እቲ ተደጋጋሚ ፈተናና ናብ እግዚኣብሔር ደጋጊምና እንኳ እንተእዌና እግዚኣብሔር ደጋጊምና ስለ ዝለመናዮ እግዚኣብሔር ይኹሪ ይሓርቕ ወይ ይደክም ማለት ኣይኮነን። መጽሓፍ ቅዱስ ከምዚ ይብል ስለዚ ምሕረት ምእንቲ ክንቅበል ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ ዕብራውያን 4:16 ትዕግስቲ ኣምላኽ ንዘለዓለም እዩ ፍቕሪ ኸዓ ዘለዓለማዊት እያ። ብዛዕባ ሓንቲ ፈተና ስለ ዝበርትዓካ ወላ 200 ግዜ ኣብ መዓልቲ ናብ እግዚኣብሔር ኣእዊ እሞ ክሰምዓካ ኣይደክምን ስለ ዝኾነ ብትብዓት ቅረቦ ንኣምላኽ እቲ ቕኑዕ ነገር ምእንቲ ክትገብር ሓይሊ ክህበካ ለመኖ ከም ዝህበካ ኸዓ እመኖ። ፈተናታት ኣብ እግዚኣብሔር ክንውከል ይድግፉና እዮም። ልክዕ ከምቲ ሱር ናይ ሓንቲ ኦም ብብርቱዕ ምንቅስቓስ እቲ ንፋስ ሓይሉ ዝብርትዕ እሞ ነታ ኦም ከይትወድቕ ኣጽኒዑ ዝሕዛ ፈተና ኸጋጥመካ ከሎ ኸዓ ከም ንክርስቶስ ኢኻ እትመስል ዘለኻ ክትዕንቀፍ ከሎኻ ብርግጽ ከዓ ክትዕንቀፍ ኢኻ ጽሑፍ ወይ ዕድልካ ስለ ዝኾነ ኣይኮነን። ኣብ ክንዲ ንውሽጥኻ ወይ ንወፃኢ ምርኣይ ናብ እግዚኣብሔር ጠምት እሞ ክድግፈካ ትጸበዮን እቲ ንዕኡ ምስ ሓለፍካ እትረኽቦ ዓስቢ ዘክርን ሰባት ተፈቲኖም ብዓወት ምስ ወፁ ክሕጎሱ ይግብኦም በቲ ፈተና እምነቶም ስለ ዝገለጹን ዘርኣዩን እግዚኣብሔር ኣኽሊል ዘለዓለም ህይወት ክህቦም እዩ። ያዕቆብ 1:12
ካብቲ መጽሓፍ ዝተርጎምክዎ መበል 26 መዓልቲ ብፈተና ምዕባይ ብዛዕባ መደበይ ከመይ ይሓስብ ክሓስበሉ ዝግባእ ነጥቢ ኩሉ ፈተና ሰናይ ንኽትገብር ደገ ዝኸፍት ዕድል እዩ ክዝክሮ ዝግባእ ጥቕሲ እግዚኣብሔር ነቶም ንፈተና ብትዕግስቲ ዝጾሩ ይባርኾም ድሓር ከዓ እቲ ኣምላኽ ነቶም ዘፍቅርዎ ዘዳለዎ ኣኽሊል ህይወት ክረኽቡ እዮም ያዕቆብ 1:12 ካብቲ መጽሓፍ ዝተርጎምክዎ ክሓስበሉ ዝግባእ ሕቶ ነቲ ብተደጋጋሚ ዝመጸና ፈተና ክዕወተሉ ከለኹ ኣየናይ ባህርያት ክርስቶስ የማዕብል ኣለኹ